ነዚ ዝመስል ቪድዮ ብርግጽ ኣብ ፈቐዶ ኢንተርነት ርኢኹም ኣለኹም። ነዚኣ እኮ እዮም ደሪፎም። እለ ኣምረካ ሰንቕ ኣምረካ ከማን እያ እምበር ሰፈላልኩም። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ከምዚ ዓይነት ቪድዮ ከመይ ጌርና ንሰርሕ ስቴፕ ባይ ስቴፕ ክንርኢ ኢና ማለት እዩ። ከም ተኸታተልቲ እዚ ቻነል ትፈልጥዎ፣ ብዝሒ ብዛዕባ ኤኣይን ኣጠቓቕምኡን ኣብ መዓልታዊ ህይወትና ክጠቕመና ዝኽእልን ዝተፈላለየ ነገራት ኣብዚ ቻነል ነቕርብ ኢና ማለት እዩ። ሶ ነዚ ክትከታተሉ ደልዩ ሰብስክራይብ ምግባር ኣይትረስዑ። ዝኾነ ክስራሓልኩም ዓይነት ደልዮ ቪድዮ ተሎ ድማ ኣብ ኮመንት ግደፉልና። ሶ ሎማዓንቲ ነዚ ዝመስል ዓይነት ቪድዮ ስቴፕ ባይ ስቴፕ ከመይ ጌርና ንሰርሖ ንርኢ። መጀመርታ ዘድልየና እቲ ምስሊ ናይቲ ሰብ ክነምፅኦ ኣለና። እቲ ምስሊ ናይ ሰብ ካብ ጉግል ብምምፃእ ናብ ናይ ቆልዓ ምስሊ ክንቅይሮ ኢና ወይ ናብ ናይ ቆልዓ ስእሊ ክንቅይሮ ኢና። እዚ ምስ ቀየርና ድማ ድምፂ ወሲኽና ነቲ ስእሊ ወይ ምስሊ ከም ዝዛረብ ክንገብሮ ኢና ማለት እዩ። ሶ መጀመርታ ናብ ጉግል ብምእታው ስእሊ ወይ ምስሊ ናይቲ ሰብ ነውርድ። ሶ ከምዛ ኣብዛ ስክሪን ትሪኦ ኣለኹም፣ መጀመርታ ኣብ ጉግል ክኣቱ እየ። ጉግል ክሮም። ኣብ ጉግል ክሮም ድሕሪ ምእታው ማይናስ ኤሪትሪያን ኮሜዲ ኢለ ሰርች ገይረ ኣለኹ። ማይናስ ኤሪትሪያን ኮሜዲ ኢለ ሰርች ገይረ ኣለኹ። እዚ ድማ ከም ትሪእዎ ዘለኹም ብዝተፈላለየ ቪድዮታት ኣምፂኣትለይ ኣላ። ንሕና ግን ቪድዮ ዘይኮነ ስእሊ ኢና ደሊና። ሶ ናብዛ ኢሜጅስ ትብል ክኣቱ እየ። ኢሜጅስ። ናብታ ኢሜጅስ ትብል ምስ ኣተኹ ዝተፈላለየ ስእልታት ናይ ማይናስ ኣምፂኣትለይ ኣላ። ካብዚ ድማ እዛ ስእሊ እዚኣ ክመርፅ እየ። ምክንያቱ ስእሊ ክንመርፅ ከለና ኩሉ ሻዕ ገፁ ናይቲ ሰብ ብንፁር ዝሪኦ ክኾን ኣለዎ። እሱ ጥራሕ ዘይኮነ ድማ ንፁር ስእሊ ክኾን ኣለዎ። ወይ ድማ እቲ ዝለዓለ ኳሊቲ ዘለዎ ስእሊ ክንመርፅ ኣለና ማለት እዩ። ሶ እዛ ስእሊ እዚኣ መሪፀ ኣለኹ። እዚኣ ድማ ፅቕጥ ኣቢለ ፀኒሐ ሴቭ ኢሜጅ ክብላ እየ። ሴቭ ኢሜጅ። ኣብ ዝተፈላለያ ቴሌፎናት ቁሩብ ዝፍልይ ክህልዎ ክእል እዩ። ፅቕጥ ኣቢልና ፀኒሕና ግን ሴቭ ኢሜጅ ንብላ ምሽ። ሴቭ ኢን ፎቶስ ኢለ ኣለኹ። ሴቭ ኢን ፎቶስ። ኣብቲ ስእልታት ናተይ ወይ ጋላሪ ናተይ ሴቭ ገይራቶ ኣላ ማለት እዩ። ካብዚ ቀፂልና ነዛ ስእሊ እዚኣ ወሲድና ኣብ ቻት ጂፒቲ ክነእትዋ ኢና። ኣብ ቻት ጂፒቲ እቲና ነዛ ምስሊ እዚኣ ናብ ናይ ቆልዓ ስእሊ ቀይርያ ወይ ነቲ ሰብ እቲ ናብ ናይ ቆልዓ ምስሊ ቀይርዮ ክንብላ ኢና። ነዚ ክንገብር ድማ መጀመርታ ኣብ ቻት ጂፒቲ ክንኣቱ ኣለና። ኣነ እዛ ኣፕሊኬሽን ኦልሬዲ ዳውንሎድ ገይረያ ኣለኹ። ኣብዛ ስክሪነይ ከም ትሪኦ ኣለኹም ቻት ጂፒቲ ትብል ኣፕሊኬሽን ኣላትኒ። ቻት ጂፒቲ ሓደ ካብቲ መራሕቲ ወይ ድማ ካብቶም ቀንዲ ንጥቀመሎም ኤኣይ እዩ። ሶ ቻት ጂፒቲ ንዝተፈላለየ ነገር ክጠቕመና ስለ ዝኽእል ኣብ ጉግል ስቶር ወይ ፕሌይ ስቶር ከይድና ቻት ጂፒቲ ኢልና ዳውንሎድ ክንገብሮ ንኽእል ኢና ማለት እዩ። ኣፕሊኬሽን ዳውንሎድ ንገብራ። ምናልባት ኣፕሊኬሽን ተደይብልና ወይ ዳውንሎድ ክንገብራ ተደይደሊና ግን ኣብ ጉግል ክሮም ኣቲና ቻት ጂፒቲ ኢልና ሰርች ብምግባር ክንረኽባ ንኽእል ኢና ማለት እዩ። ሶ ኣብዛ ቻት ጂፒቲ ክኣቱ እየ። ኣብዚኣ ድሕሪ ምእታው ኣስክ ኤኒቲንግ ትብል ኣላ። ኣስክ ኤኒቲንግ። ኣብታ ትሕቲኣ ብታሕቲ ፀጋም ወገን ማለት እዩ ተደምሮ ሳይን ኣላ። ከምዚ ተደምሮ ወይ ፕላስ ሳይን ኣላትና። ንዓ ብምጥዋቕ እዛ ሕጂ ዳውንሎድ ዝገበርኩዋ ስእሊ ክፅዕና እየ። ራይት? ከምዛ ትሪእዋ ኣለኹም ንዓ መሪፀ ኣድ ኢለ ኣለኹ። ሶ ኣፕሎድ ትገብራ እያ። ፅዒናታ ኣላ ማለት እዩ። ሕጂ ነዛ ስእሊ እንታይ ክትገብራ ከም ደለየት ክንሕብራ ኣለና። ነዚ ድማ ብእንግሊሽ ፅሒፍና ክንሕብራ ኢና። "Can you turn this person into a baby?" ነዚ ሰብ እዚ ናብ ናይ ቆልዓ ምስሊ ክትቅይርዮ ትኽእል ዶ ኢልና ክንሕብራ ኢና ማለት እዩ። ምናልባት ብትግርኛ ክንፅሕፎ ተደሊና ከዓ ኣብ ጉግል ኤኣይ ወይ ድማ ኣብ ሃይ ትራንስሌተር ኣቲና ብትግርኛ ፅሒፍና ተርጒምና ናብዚ ክነምፅኦ ንኽእል ኢና። ንሕጂ ግን ብእንግሊሽ ክፅሕፈላ እየ ማለት እዩ። ብምፅሓፍ ጥራሕ ዘይኮነስ ብዘረባ እውን ክንነግራ ንኽእል ኢና። ንኣብነት ኣብዛ ናይ ማይክሮፎን ትመስል ፃዕዳ ደላ ኣብኣ ጠዊቐ "Can you turn this person into a baby?" ኢለ ኣብታ ራይት ምስ ጠወቕኩ ነታ ድበልክዋ ትራንስክራይብ ገይራ ወይ ድማ ናብ ፅሑፍ ቀይራታ ኣላ። ሕጂ እውን ናብታ ንላዕሊ ትመስል ኣሮ እታ ፃዕዳ ብምጥዋቕ ነዛ ስእሊ ናብ ናይ ቆልዓ ምስሊ ክትቅየረላ እያ። ሶ ብጣዕሚ ብዙሓት ሰባት ቻት ጂፒቲ ኣብ ሓደ ግዜ ይጥቀምሉ ስለ ዘለዉ ምስሊ ምስራሕ ወይ ስእሊ ምስራሕ ድማ ቁሩብ ሓይሊ ስለ ዝወስድ ቻት ጂፒቲ ቁሩብ ግዜ ክትወስደልና ትኽእል እያ። ጌቲንግ ስታርትድ ኢላ ከም ትሪእዎ ዘለኹም ማለት እዩ ክንፅበያ ኣለና። "Lots of people are creating images right now, so this might take a bit." ቁሩብ ግዜ ክወስድ ይኽእል እዩ ኢላትና ኣላ። ኣብ ዝወዳእትሉ ከዓ ክትሕብረና እያ። ገዲፍናያ ናብ ዝኾነ ካልእ ኣፕሊኬሽን ከይድ ንኽእል ኢና። ንሕጂ ግን ኣነ ኦልሬዲ እታ ስእሊ ዳልያ ስለ ዘለኹ ኣብዛ ላዕሊ ፀጋም ኩርናዕ እዘን ክልተ ሕንፃፅ ክንጥውቐን ኢና። እዘን ክልተ ሕንፃፅ ክንጥውቐን ኢና ማለት እዩ። ኣብ ምጥዋቕ ድማ ላይብረሪ ትብል ኣላ። ላይብረሪ። ኣብዛ ላይብረሪ ምስ ኣተና ኦልሬዲ ኣዳልያ ዝፀናሕኩ ስእሊ ኣላትና። ንዓ ምጥዋቕ ድማ ከምዚኣ ትሪእዋ ዘለኹም እዚኣ እታ ስእልና ማለት እዩ። ነዛ ስእሊ እዚኣ ድማ ዳውንሎድ ክብላ እየ ወይ ድማ ሴቭ ትብል ኣላ ኣብ ታሕቲ ሴቭ ክብላ እየ። ኢሜጅ ሴቭ ኢላትና። ሶ እዛ ስእሊ እዚኣ ኣብ ናተይ ጋላሪ ሴቭድ ኮይና ኣላ። ኔክስት ስቴፕ ድማ ድምፂ ከነምፅእ ኣለና። እቲ ድምፂ ኣምፂና ነዛ ስእሊ እዚኣስ ከም ትዛረብ ክንገብራ ደሊና። ሶ ነዛ ድምፂ እዚኣ ካበይ ነምፅኦ? ሕጂ ኣብ ቲክቶክ ከይድና ዝኾነ ዝደለናዮ ቪድዮ ዳውንሎድ ክንገብር ንኽእል ኢና። ኣብ ቲክቶክ ንኸይድ ዝደለናዮ ቪድዮ ዳውንሎድ ንገብር ማለት እዩ። ሶ ናብ ቲክቶክ ክኸይደ፣ ኣብ ቲክቶክ ክኣቱ እየ። ኣብ ቲክቶክ ምስ ኣተኹ ብላዕሊ የማን ወገን ሰርች ትብል ኣላ። ሰርች። ኣብታ ሰርች ኣትየ ማይናስ ኤሪትሪያን ኮሜዲ ኢለ ሰርች ይገብር እየ። ማይናስ ኤሪትሪያን ኮሜዲ። ከምዚኣ ኢለ ሰርች ምስ ገበርኩ ዝተፈላለየ ቪድዮታት ናይ ማይናስ ከተምፅኣለይ እያ ማለት እዩ። ካብዚ ዝኾነ ዝመረፅክዎ ቪድዮ ሰሌክት ክገብር ይኽእል እየ። እዛ ቀዳመይቲ እዚኣ መሪፀ ኣለኹ። ነዚኣ ድማ ሼር ትብል እታ ታሕቲ ዘላ ኣብ ሼር ብምእታው ሴቭ ቪድዮ ትብል ትመፀኒ እያ። ሴቭ ቪድዮ ክብላ እየ። ሴቭ ቪድዮ። ኣብዚ ታሕቲ ከም ትሪእዋ ኣለኹም ሴቪንግ ኢላ እታ ቪድዮ ሴቭ ትገብረልና እያ ማለት እዩ። እዛ ቪድዮ እዚኣ ሴቭ ኮይና ወዲኣ ኣላ። ኦኬ፣ ሶ እታ ቪድዮ ካብ ቲክቶክ ዳውንሎድ ጌርና ወዲእና ኣለና ማለት እዩ። እዚ ነዛ ቪድዮ እዚኣ ናብ ኣውዲዮ ወይ ናብ ድምፂ በይና ክንቅይራ ደሊና ኣለና። ነዚ ክንገብር ድማ ኣብ ጉግል ንእቶ። ኣብ ጉግል ክሮም ኣቲና ቪድዮ ቱ MP3 ኮንቨርተር ኢልና ሰርች ንገብር ኢና። ኣብ ጉግል ቪድዮ ቱ MP3 ኮንቨርተር ኢልና ሰርች ንግበር። እዚ ድማ ካብ ቪድዮ ናብ ኣውዲዮ ወይ ድማ ናብቲ ድምፂ በይኑ ክነውፅኦ ደኽእለና ዌብሳይት እዩ ማለት እዩ። ሶ ኣብታ video to MP3 converter ትብል ቀዳመይቲ ክጥውቐ፣ ኣብዚኣ ቹዝ ፋይልስ ኢላትና። ቹዝ ፋይልስ፣ እታ ደለኹዋ ቪድዮ ድማ ክመርፅ እየ። ቹዝ ፋይልስ ምስ በልኳ ፍሮም ዲቫይስ፣ ካብ ናተይ ዲቫይስ ወይ ካብታ ናተይ ሞባይል መረፂ ክብላ እየ ማለት እዩ። ካብዚ ቀፂላ ፎቶ ላይብረሪ ኢላ ዝተፈላለየ ምርጫ ሂባትና። ፎቶ ላይብረሪ ክኣቱ እየ። ፎቶ ላይብረሪ እቲ ናትና ስእልታት ዘለዎ ቦታ ወይ እቲ ጋላሪ ናትና ማለት እዩ። ካብዚ ድማ እቲኣ ሴቭ ድገበርኳ ቪድዮ ካብ ቲክቶክ መሪፀ ኣድ ክብላ እየ። ኣድ ክብላ እየ። ካብዚ ቀፂለ ኮንቨርት ክብላ እየ። ኮንቨርት ምስ በልኳ ካብ ቪድዮ ናብ ኣውዲዮ ክትቅይረለያ ማለት እዩ። ኦኬ፣ ከምዛ ትሪእዋ ኣለኹም ወዲኣ ዳን ትብለና ኣላ። ሶ ዳውንሎድ ክብላ እየ። ዳውንሎድ ምስ በልኳ ዳውንሎድድ ኣብታ ታሕቲ መፂኣትኒ ኣላ። ሴቭ ድማ ኢለ ኣለኹ። ኣብ ፋይልስ ሴቭ ኢለ ኣለኹ። ራይት፣ ሶ እታ ቪድዮ ናተይ ሴቭድ ኮይና ወዲኣ ኣላ። ሴቭድ ኮይና ወዲኣ ኣላ። ካብዚ ቀፂልና ድማ እታ ድምፅን እታ ስእልን ኦልሬዲ ዳሊና ስለልና ነታ ስእሊ ከም ትዛረብ ክንገብራ ደልና። እዚ ንገብር ከዓ ኣብ ሂድራ ዝተባህለት ዌብሳይት ወይ ድማ AI ክንኣቱ ኢና። ነዚ ክንገብር ኣብ ጉግል ክሮም ምስ ኣቲና ወይ ኣብ ጉግል ሰርች ምግባር ሂድራ ኢልና ሰርች ክንገብር ኢና። ሂድራ ኢልና ሰርች ምስ ገበርና ከምዛ ኣብ ስክሪን ትሪእዋ ኣለኹም ተቐዳሚ ትመፅእና ሂድራ ትብል ከም ፀላም ኮይና ብፃዕዳ ማእከል ምልክት ዘለዋ ንዓ ክንመርፅ ኢና። እዚኣ ድማ እዛ AI እዚኣ ብምጥቃም እታ ስእልን እታ ድምፅን ክንህባ ኢና። ነታ ስእሊ ከም ትዛረብ ክትገብረልና እያ ማለት እዩ። ሶ መጀመርታ እንታይ ክሰርሑ ደሊኹም ኢላትና። What would you like to create? እንታይ ክሰርሑ ደሊኹም ወይ እንታይ ክሰርሕ ደሊኻ ኢላ ትሓተኒ ኣላ። ኣነ ድማ ቪድዮ ክብላ እየ፣ ምክንያቱ ቪድዮ ኢና ንሰርሕ ደልና፣ ድምፅን ስእልን ክንህባ ኢና። ሶ ኣብዚኣ እንትመፃና እዚኣ እታ ሂድራ ትብል፣ እዚኣ ከዓ ካራክተርን ኣውዲዮ ስክሪፕትን ንብል ኣለዋ። ካራክተር እቲ ምስሊ ወይ እቲ ስእሊ ንህባ ዘለና እዩ። ኣውዲዮ ስክሪፕት ድማ እቲ ድምፂ ንህባ ዘለና እዩ ማለት እዩ። ሶ እቲ ድምፅን እቲ ስእልን ተጠቂማ ነቲ ስእሊ ከም ዝዛረብ ክትገብሮ እያ። ሶ እታ ካራክተር ትብል ቅድም ክመርፀ እየ። ነታ ፕላስ ተደምሮ ምስ ጠወቕኩ ኣፕሎድ ኢሜጅ ትብል ምርጫ ሂባትና። ኣፕሎድ ኢሜጅ፣ ካብ ቴሌፎነይ ስእሊ ኣፕሎድ ገብር ወይ ክፅዕን እየ። ኣፕሎድ ቪድዮ ኢለ ፎቶ ላይብረሪ መሪፀ ኣለኹ። ካብዚ ቀፂለ እታ ናይ ማይናስ ስእሊ ናብ ናይ ቆልዓ ምስሊ ዝቐየርናያ ቻት GPT ተጠቂምና እሳ መሪፀ ኣለኹ። ካብዚ ቀፂለ ድማ ኣውዲዮ ስክሪፕት ትብላ ኣላ ብፀጋም ወገን። ኣውዲዮ ስክሪፕት ንዓ ብምጥዋቕ ከዓ ሴም ኣፕሎድ ኣውዲዮ ክትብለኒ እያ። ኣፕሎድ ኣውዲዮ ካበይ ኣፕሎድ ገገብሮ ድማ ኣብታ ሴቭ ዝገበርኩዋ እያ ትውስና ማለት እዩ። እዛ ፋይልስ ትብል ሴቭ ገይራ ስለ ዝፀናሕኩ ኣብዛ ፋይልስ ኣብ ላዕሊ ኣላትኒ ማለት እዩ። ንዓ መሪፀ ኣፕሎድ ገብረ ማለት እዩ። ሕጂ እዛ ሂድራ ትብል እቲ ናይ ነፃ ንጥቀመሉ ልዕሊ 20 ሰከንድ ቪድዮ ክንሰርሕ የፍቅደልና እዩ። ነታ ኣውዲዮ ወይ ድምፂ ናትና ናብ 20 ሰከንድ ክንቆርፃ ኢና። እዛ ፃዕዳ ሕዝ ኣቢለ ጉትት ምስ ኣበልኳ 20 ሰከንድ ምስ ኮነት ክተፍቅደለያ ማለት እዩ። ካብ ቀይሕ ነበረት ከምዛ ትሪእዋ ኣለኹም ናብ ሰማያዊ መልክዓ ትከይድ እያ ማለት እዩ። ሶ ሓንቲ ንውሕ ዝበለት ቪድዮ ክንሰርሕ ተደሊና ክልተ ግዜ ከምዚኣ ንገብር ማለት እዩ። መጀመርታ እተን ቀዳሞት ድምፂ ንቆርፀን፣ ሽዑ እታ ካልኣይቲ፣ ድሓር ነላግበን ማለት እዩ። ሶ ከምዛ ትሪእዋ ኣለኹም መሪፀ ኣለኹ። ኣድ ቱ ቪድዮ ክብላ እየ። ኣድ ቱ ቪድዮ እዛ ብታሕቲ ፃዕዳ ክትሪእዋ ዝፀናሕኩም ማለት እዩ። ከምዚ ጌርና ምስ ወዳእና ሽዑ ኣብቲ ታሕቲ prompt your character with emotions and gestures ኢላትና። ኣብዚ ድማ እታ ስእሊ ድሃብናያ ከመይ ጌራ ትንቀሳቐስ ወይ ድማ እንታይ ክትገብር ደሊናያ ብልክዕ ክንሕብር ኣለና። ነዚኣ ድማ make the photo talk with the audio I have supplied ክብላ እየ። Make the photo talk with the audio I have supplied። እቲ ድሃብኩኺ ድምፂ ተጠቂምክስ ነዛ ቪድዮ ከም ትዛረብ ግበርያ ክብላ እየ ማለት እዩ። ሶ እዛ ፅሕፈት፣ እዛ ኣብዚኣ ደእትዋ ፅሕፈት ኣብ ዲስክሪፕሽን እውን ገድፈልኩም እየ። ብሓፈሻ ግን ወላ ፍልይ ዝበለ ፅሕፈት ወይ ከምዚ ግበር ኢልኩም ክትብዋ ተደሊኹም ብትግርኛ ዋላ ፅሒፍና ኣብ ጉግል AI ስቱዲዮ ከይድና ወይ እውን ኣብ ሃይ ትራንስሌተር ናብ እንግሊሽ ክንትርጉሞ ንኽእል ኢና ማለት እዩ። ሶ እዚኣ ንፅሓፋ። So make the photo talk with the video I have supplied ኢለ ፅሒፈ ኣለኹ። ኣብ ርእሲ እዚ ከዓ ቁሩብ ተወሳኺ ሓበሬታ ክንባ ኣለና ነታ AI። እዚ ከዓ make sure the head is moving but keep it animated ክብላ እየ። Make sure the head is moving but keep it animated። እቲ ርእሲ እንቀሳቐስ ከም ዘሎ ምእንቲ ቁሩብ ናይ ብሓቂ ዓይነት ንክመስል እቲ ርእሲ እንቀሳቐስ ከም ዘሎ ርግፀኛ ኮኒ፣ ኣብ ርእሲኡ ድማ እቲ ኣኒሜትድ መልክዕ ወይ እቲ ናይ ኣኒሜሽን ምስሊ ኣይተጥፍእዮ ንብላ ኣለና ማለት እዩ። ኦኬ፣ እዚኣ ድማ ንፅሓፍ። ከምዚኣ ኢለ ምስ ፀሓፍኩ እዛ ንላዕሊ ትመስል ኣሮው ተመልክት ደላ ከምዚ ኣራንሾን ዓይነት ሕብሪ ኣለዋ፣ ንዓ ክጥውቕ እየ። እዚኣ ምስ ጠወቕኩዋ ድማ ኮንቲኒው ትብል ከተምፃለያ ኮንቲኒው ክብላ እየ። ኣፕግሬድ ንገብር ሰደይ ኣለና ማለት እዩ። ድሕሪ እዚ ከምዚ ትሪእዎ ዘለኹም እዛ ቀያሕ ወይ ኣራንሾን ትመስል ብየማን ወገን ደላ ከምዚ ሸረር ድብል ምልክት ተርእየና ኣላ። እዚ ከዓ እቲ ፕሮሰስ ጀሚሩ ኣሎ ማለት እዩ። እታ ስእልን እታ ኣውዲዮ እንዳሃብናያ ተጠቂማ ናብ ሓደ ቪድዮ ክትቅይሮ እያ። ስለዚ ከምዚኣ ጌርና ዝኾነ ቪድዮ ናብ ናይ ቆልዓ ምስሊ ክንቅይሮ ንኽእል ኢና ማለት እዩ። እዛ ትሪእዋ ዘለኹም ኣብ ስክሪን ሕጂ ቁሩብ ግዜ ክትወስድ ትኽእል እያ። ምክንያቱ ብጣዕሚ ብዙሓት ሰባት ስለ ዝጥቀሙላ፣ ካልኣይ እቲ ናይ ነፃ ቨርዥን ወይ እቲ ዘይክፈለሉ ቨርዥን ቁሩብ ዝሕል ይብል እዩ። ስለዚ ቁሩብ ግዜ ክትወስድ ትኽእል እያ። ክትሰርሕ ንገድፋ ኢና። ምስ ወዳእና ድማ ፅቕጥ ኣቢልና እታ ስእሊ ሴቭ ክንብላ ኢና፣ ወይ እታ ቪድዮ ዝሰርሐናያ ሴቭ ክንብላ ኢና ማለት እዩ። ኣገን ኣብ ዝተፈላለያ ቴሌፎናት፣ ናብ ኣብነት ኣብ ኣይፎንን ኣብ ሳምሶንግን ቁሩብ ፍልይ ክህልዎ ይኽእል እዩ። ብሓፈሻ ግን ዳውንሎድ ወይ ድማ ሴቭ ትብል ምርጫ ርኢና ሴቭ ንብላ ማለት እዩ። ኣውሪድና ምስ ወዳእና ነዚ ዝመስል ዓይነት ቪድዮ ክትህበኩም እያ ማለት እዩ። ሶ ተሰሪሓ ምስ ወደአት ከምዛ ኣብዚኣ ትሪእዋ ዘለኹም ትመስል። ናይ ማይናስ ስእሊ ምፂና ናብ ናይ ቆልዓ ምስሊ ቀየርናዮ። ካብኡ ቀፂልና ካብ ቲክቶክ ቪድዮ ዳውንሎድ ጌርና ንዑ ድማ ኣብ ጉግል ወሲድና ናብ MP3 ወይ ናብ ኣውዲዮ ቀይርናዮ። መወዳእትኡ ድማ ኣብ ሂድራ ዝተባህለት AI ብምእታው እቲ ስእሊ ወይ ምስሊ ከም ዝዛረብ ጌርናዮ ማለት እዩ። ሶ እዚኣ ስቴፕ ባይ ስቴፕ ካብ መጀመርታ ክሳብ መወዳእታ ነዚ ዝመስል ዓይነት ቪድዮ ከመይ ጌርና ንሰርሕ ርኢና ኣለና። ዝኾነ ዓይነት ሕቶ ተለኩም ኣብ ኮመንት ግደፉልና። ሳብስክራይብ ምግባር ኣይትረስዑ። ንዝኾነ ሰብ እዚኣ ተድልያ ድበልኩማ ድማ ሼር ግበርዋ። ዝኾነ ስራሓልኩም ዘለኹም ቪድዮ ተለኻ ኣብ ኮመንት ግደፉልና። Thank you for watching. I'll see you in the next video. ጽምዋ ሕሱም እዩ ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኳ እዮም ደሪፎም። ሰሚዕካ እምበር ኢኻ። እለ ኣምረካ ሰኒ ቀብረካ ከማን ኢኻ። እ? እምበር ሰፈላልኩም ኣታ። እንታይ ኢልካ? እለ ኣምረካ ሰኒ ቀብረካ። ኣታ ቴኒ ንዓርከይ ቀባሪ ደኣ ኣበይ ከይትስእን መዓት ካስትመር እንድዮም ዘለውኻ። ደፋናይ፣ ደፋናይ ደኣ መዓት ክመጻካ እዩ። ሽማግለ ኢኻ ስኢንካ ዘለኻ ሕጂ። ሽማግለ ወያ።